كما يوعلكم زي خبركم تخطاطلتين لومي سولس عسران كلتن نحسه فرق معتن فرقان استدهلوا زينا مسنادو حيزنا لكم قريبنا لنا كتكاتلنا بخبر زعدم بيتروس منقص هارست زينا بريزيدنت إسياس وعلى مراحة بريكسن مشارف تهاجرات المستضافنا بريبابليك دو أفريقيا جيشون بيت تمرت وارساي كالو سوا ناي عملت تمرتي كلتاشن عسران سلستن كلتاشن عسران أربعتن سرعة أكاديمية وتمرتي جميرة عزاز بوليس زوادو بن نبرتن صراحة نياتات منقستن وزبا من دفرا سمينار أكايدو منقستو سوماليا تيك توكن تيليجرامن زركبن حيالو تكالات محبرة ومراخبيتات أجيدو جابان بنيوكليساو تصرغز تبكل مايات كاب زمت 24 حسن ناب بحر ناي متمبارو سكمتي كم زوسد افليتا نيتو بالعلي بيلاروس كوسدون زغل وتادراو سكمتي ايدات اميرا كم زي تعزبو روسيا اتنكيرا بريزيدنت إسياس أفوركي بريزيدنت أنغادي هاجر دوب أفريقيا سيريل رامافوسا بزغبر العلم مسرت عبد وعلى مراحتي قطري بريكسن مشارف هاجرات المستضاف لومي ساعة شوعات نغون نابتا هاجر جيشون غون توعلا بريزيدنت إسياس مس مراحتي استفلالي هاجرات منغستاتن ركب كم زكايد تفليت الله منستر قديات وصايا عثمان صالح مس بريزيدنت إسياس حابيرو توعيز الله مبل 15 وعلى مراحة بريكسن أفريكان شركنت نحبراو عبيت زلاق لمعاتن تنباري بزحاو سرعاتن بزبل تيما كابي 20 كلتن كساب 24 نحسة أبي كتما جوهانسبرغ كاناعيم بزحاو قطراوي فتحاوي على ما وسرعات كون مقبار زعلامو بريكس برازيل روسيا هندي تشاينان دو أفريكان زحاكو فك أزر خوينو أبزوان زي كتنبارو زدليا لعلي 10 هاجرات وقعوا حتى أبالنا تقريبا اللوان عب مبل 15 على بريكس مراحتي مسرت هاجراتن عد مستقبر لهم مراحتي حيالو عب ممعبال زركب هاجراتن أهجرايان ودباتن كم تساتفوا تفليت اللهم بيت تمرت وارساي كالو سوا ناي عمت تمرتي كلتاشن عسران سلستن كلتاشن عسران أربعتن سرعة أكاديمية وتمرت جميرة وكل إيرينا موسى كيدانن زدالو تصبصب ميكائيل حدقو كقربوين سرتو كلتا كفلة تمرتهم نمززامنا بيت سمرتي وارساي كالو ساواز ورورو أبالات مبل ساسان شديشن زوري هاقرا وقلقلوت لوم عسران كلتا حسنة عامة كلتشن عسران سلسان كلتشن عسران 4 سرعة كريمة وتمرتي جميرهم تمال عسران حدنا حساب استقبر وقعو مخفت مدب رئيس ممرتا بيت سمرتي ممر رئيسهم قبري وات نتمهارو مصحف الشاو ممرحن حقاقاتن بيت سمرتي دحرم الليلاي ممهرانن آليتن محقازهم أبقونهم سلزلو عدهوبهم أبتمرتي بمقبار فلتن مدلاب أبرتيعهم كسرحو التحساسيبهم شوتو بيت سمرتي وارساي كالو نتمهارو بالعلا كدامي بقعات نابل علوي درجات تمرتي مسقار مخانو زي تقسم من رؤسهم مسماكر سلطانة هاقرا واقلقلوت زلوهم سطومن تمالالان وهدت نوتسي تمرتي درعو كم زلو بمبرا نايز حالفة قروا عامتات وتسيت هياو مسكر كم زغنة أنسيروم قطر تمهارو كام نايز حالفة عامت بستا 34 ميتوات كم زوصغب بمبرا قون سرعة أكاديمية وتمرتي سبورتاون بهلاون تفتات ودرات حافظ شافلتت كتعن مدرن سمينارات كمون مزناقع مدباتن معطوتن تسريع كمزلو قليتهم تمهارو أبزهابو ريتو ببوان زوهابو ماستمرون وياو مخرن عم مزانم لعل تسويت كمزلو بمقلاص بقوع فلتت كسيموم نابل علو تكالات تمرتي كتصنبرو أبرتعون كمسرحو الرقاقيتهم عزاز بوليس زوادو كولونيل زميكائيل تخليا ركب حزب بوليسن بمحيال قبناتن بدلاتن من كاين قبنياتات بحق مغرب زتي سمينار ب10 شمنتنا حسن نبرتن صراحتنياتاتن زوبا من دفر كايدو كولونيل زميكائيل بدرجه زوبا بزحلفه 6 شوارع 610 شوعاتن قبناتن شحنا 430 شعاتن بدلاتن كم تمزقبه بمتكاس نقحات بمبرخ نمكل خالو زكايت صعري تبابعي وصيت يركبو خمزلو قديصوم
مس وقت كرامات بمتحاز كولونيل زميكائيل قلعو اب ديغاتات زكايدو ناي محمباس نطفتات مكتتال كغبرلو ولد دما دقوم زوعلو كبابيتات بنصور كفلطن كمخرون اتحساسيبون نحادغاتات تشكركرتن سابيناتهم بزملكت دما بزغاطم 161 حادغاتات 6 زيغاتات كموتن كلو 125 كم زقسلو اب نبرتكا لعلي 2.6 مليون نقفاز قمت عنوات كم زورده حبيروم تساتفت بوغنوم سلامن ጸጥታን ከባቢ ሙሓስ ሓላፍነት ሕብረተሰብ ስለ ዝኾነ ንቑሕ ተሳትፎ ንምግባር ዘለዎም ድልውነት ብምርግጋጽ ሓደጋ ዘውርድ ዘሎ ክፉት ዲጋታትን ኢላታትን ቆላሕታ ክግበረሉ ኣብያተ መስተ ንትሕቲ ዕድመ ከእንግዳ ቁፅፅር ክግበረለን ከምኡን ኣብ ጎደናታት ከተማ መንደፈራ ዝርከብ መሳገራ ኣጋር ክሕደስ ተላብዮም كبانيا مقاعدة حارات كاب أسمرا ناب ممحدار كابي عد فلسطين وزباب دبار واز خفتوا حدش مسمر بعسرة نحاسة أقول قلت جميرو أبتقات أميز ترخبه جزيوا كايد سراح كبانيا حارات أتو نقصة جرس جهر كاب دبار واك ساب ممحدار كابي عد فلسطين 360 كيلومتر زنوحاته حدش ترجع بمرز حامد سلسة سرحة مسمر كخفتو كم زوصون بمحبار نبرتي عب مكتتالون مكن قانون كنطفو الزخاخيرون ኣብቲ መስመር ዝተመደበት ኣውቶቡስ ዕለታዊ ኣገልግሎት ክትብ ጀሚራ ከም ዘላ ታሪፍ ድማ ካብና ብናስመራን ዓዲ ፈለስትን 20 ኣቕፋ ምዃኑ ዝሓበር ኣቶ ንጉሰ ብዝሒ ዓድታትን ተጠቃምነት ህዝብን ተራእዩ ኣውቶቡስ ክትውሰኽ ከም ዝከኣል ኣተንቢሁ ኣብ ማሕዳርኑ ዘባ ድዋርዋ ኣቶ ፍረወንጌል ተክለ ሃይማኖት በጎኑ 13 ዓድታት ተጠቀምቲ ናይቲ ኣገልግሎት ምዃነን ብምጥቃስ ንህዝቢ ዮሃና ኢሉ ነበርቲ ድማ ቀጻልነት ናይቲ ኣገልግሎት ንምውሓስ ነቲ መስመር ክከናኸንዎ ኣብ ዝበላሸወሉ ድማ ብወፈራ ክጽግንዎ ምዃኖም ገሊጾም ኣብ ኖዘባ ድዋርዋ ትርከብ መምሕዳር ከባቢ ዓዲ ፈለስቲን ካብ ኣስመራ 66 ኪሎሜትር ርሒቓ ትርከብ ህዝባዊ ቤት ንባብ ከተማ ከረን ኣብ ምምዕባልን ምኽስኳስን ባህሊ ንባብ ኣበርክቶ ትገብር ከም ዘላ ሓላፊት ናይታ ቤት ንባብ ወይዘሮ ኣስቴር በርሀ ሓቢራ ምስ ምትእትታዊ ቴክኖሎጂካዊ መሳርሒታት ዋሕዲ ተጠቀምቲ ደረቕ ጽሑፋት ይርአ እኳ እንተሎ ብድምፂ ተመሊኦም ኮነ ብመንገዲ ዲጂታል ቤት ንባብ ናይ ዝዝርግሑ ጽሑፋት ተጠቃምነት ግና እናዛየደ ይመጽእ ከም ዘሎ ረድያ ንባብ ኣብ ምዕባይ ነቕሓት ተማሃሮን ተወዳዳርነቶምን ዓብዪ ተራ ከም ዘለዎ ጠቒሳ ድማ ባህሊ ንባብ ንምኽስካስ ስሉሳዊ ዝምድና ኣብያተ ትምህርቲ ወለድን ተማሃሮን ክሕይል ከም ዝግባእ ኣስሚራትሉ ወይዘሮ ኣስቴር ኣስዒባ ኣብ ህዝባዊ ቤት ንባብ ከረን ዲጂታል ኣገባብ ተኣታትዩ ምህላው ብምሕባር እኹላት ታብሌታትን ጽሑፋትን ስለ ዘሎ ተማሃሮ ተቐሪቡሎም ዘሎ ጸጋታት ብዝግባእ ክጥቀሙሉ ወለድን መምህራንን ድማ ከተባብዕዎም ጸዊዓ ኣብ መወዳእታ ቤት ንባብ ብትሕዝቶ ንኽትምዕብል ክስራሕ ምዃን ብምግላጽ ብምኽንያት ለበዳ ኮቪድ-19 ተቋሪጹ ዝጸንሐ ኣገልግሎት ልቓሕ መጽሓፍቲ ኣብ ዝሓፀረ እዋን ከም ዝጅመር ኣፍሊጣ ህዝባዊ ቤት ንባብ ከተማ ከረን ብሓገዝ ማሕበር ቤት መጽሓፍቲ ኤርትራ ኣስመራ ዩኒቨርሲቲን ካልኦት መሻርክትን ኣብ 2002 ኣገልግሎት ጀሚራ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት መንግስቲ ሶማሊያ ቲክቶክን ቴሌግራምን ዝርከበን ሓያሎ ትካላት ማሕበራዊ መራኸቢታት ኣጊዱ ሚኒስትሪ መራኸቢታት ሶማሊያ ትማሊ 21 ነሓሰ ኣብ ዘውፅኦ መግለጺ እተን ትካላት ማሕበራዊ መራኸቢታት ዘይስነ ምግባራውን ንባህልን ኣነባብራን ሶማሊ ዝብርዝን ከምኡን ናይ ሽበራውያን ጉጅለታት ሕሉፍ ፕሮፓጋንዳ ናይ ምግዋሕ መሳርሒን ኮይነን ከም ዘለዋ ገሊጹ እቲ ስጉምቲ ክብርታትን ጸጥታን ህዝቢ ሶማል ንምውሓስ ከምኡን ሽበራዊ ንጥፈታት ንምግታእ ከም ተወስደ ኣነጺሩ ነዚ ካብ 24 ነሓሰ ተግባራዊ ዝኸውን እገዳ ኣብ ልዕሊ ዝትሕሱ ሰባት ስጉምቲ ከም ዝውሰድ ድማ ሚኒስትሪ መራኸቢታት ሶማል ኣጠንቂቑሎ ኣብ ወርሒ ጥቅምቲ ናይ ዝሓለፈ ዓመት መንግስቲ ሶማልያ ጉጅለ ኣልሸባብ ፕሮፓጋንዱ ኣብ ምግዋሕን መልእኽትታት ኣብ ምትሕልላፍ ከም ዝገልገለለን ንዝኸሰሰን ልዕሊ 40 ገጻት ማሕበራዊ መራኸቢታት ናይ ምእጋድ ስጉምቲ ምውሳድ እዮም ጸብጻባት ይሕብሩ መንግስቲ ጃፓን ብኒውክሌሳዊ ጸርጊ ዝተበከለ ልዕሊ 1 ሚልዮን ሜትሪክ ቶን ማያት ትካል መመንጫዊት ኒውክሌሳዊ ጸዓት ፉኩሺማ ካብ ዝመጽእ 24 ነሓሰ ናብ ባሕሪ ብምጽምባር ናይ ምእላይ ስጉምቲ ከም ዝውሰድ ኣፍሊጡ መንግስቲ ጃፓን እቲ መስርሕ ክካየድ ኣብ 2021 ውሳነ ከም መሓላለፍ እንከሎ ኣህጉራዊ ወኪል ኣቶሚካዊ ጸዓት ናይ ሕብራት ሃገራት ማለት IAEA በወገኑ እቲ መስርሕ ምስ ዝካየድ ኣብ ልዕሊ ማያዊ ኣካል ዘውረዶ ብከላ ከም ዘየለ ከም ዘረጋገጸ ኣብ ዝሓለፈ ወርሒ ሓምለ ሓቢሩ እዚ ድሕሪ ኣብ 2011 ዘጋጠመ 9 ሬክተር ምንቅጥቃጥ ምድሪ ንሱ ዘሰዓቦ ሓደጋ ሱናሚን ኣብ ልዕሊ መመንጫዊ ኒውክሌሳዊ ጸዓት ፉኩሺማ ብዘውረዶ ዕንወት ዝተበከለ ማያት
ካብ ቀንዲ መተፋነኒ ዛዕባ ዞባ ኮይኑ ከም ዘሎ ይዝሕበር መንግስቲ ጃፓን እቲ ብኒውክሌሳዊ ጸርጊ ዝተበከለ ማያት ዘድሊ ምጽራይ ድሕሪ ምግባር ናብ ባሕሪ ናይ ምጽምባሩ መስርሕ ከም ዝካየድ እኳ እንተሓበረ ጎረባብቲ ሃገራት ግን ተኣማንነት ከም ዘይብሉ እየን ዝገልጻ ዘለዋ ቻይና ደቡብ ኮርያን ሰሜን ኮርያን ንውጥን ጃፓን ክቃውሞ ምጽንሐን ዝገለጹ ጸብጻባት መንግስቲ ቻይና ፍርያት ውጽኢት ባሕሪ ካብ ቶኪዮን ፉኩሺማን ዝርከቦ 10 ከባቢታት ጃፓን ናይ ምእጋድ ስጉምቲ ወሲዱሎ كيران سمين أتلانتيك نيتو بالعلي بيلاروس كوسدون زخل وتادراو سقمتي يدات أميرا كم زي تعزبه روسيا أتنكرا روسيا نزغلطت مس بيلاروس بزداو كبابيتات بولند زغوارت زلو متن أصوار سراويتن نيتو لعلي زخونه خال اوان زايدو ابزلولي نت منقسقاس بعتب تكاتاتلو كم زلا زغلطت روسيا كيدان بالعلي مشارختان غرابتان بيلاروس وتادراو سقمتي مزوسد قطاو ملسه غبر كم تهبلو انصيرالا ሚኒስትር ምክልኻል ሩስያ ድሕሪ ምውላዕ ኩናት ዩክሬን ቁጽሪ ሰራዊት ኔቶ ኣብ ምብራቕ ኤውሮጳ ብዕጽፍታት ከም ዝዓበየ እዚ ድማ ንሃገሩ ጸጥታዊ ስጋት ከም ዝፈጥር ክገልጽ ጸኒሑ ሩስያ ክመጽእ ንዝኽእል ስጋት ንምምካት ኣቐዲማ ኣብ መሬት ቤላሩስ ኒውክሌሳዊ ኣጽዋር ከም ዝዋደደት ዝዝከር እዩ ኔቶ ንሩስያ ንምድራት ዘካይዶ ዘሎ ወተሃደራዊ ምንቅስቓሳት ንመላእ ዞባ ምብራቕ ኤውሮጳ ከይተረፈ ኣብ ጸጥታዊ ቅልውላው ክሸሞ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም እዮም ህዝባዊት ሪፐብሊክ ቻይናን ኢራንን ግዳማዊ ወተሃደራዊ ምትእትታው ንምምካት ብሓባር ከም ዝሰርሓ ደጊመና ነጺረን እዚ ዝተሓበረ ሚኒስትራት ጉዳያት ወጻኢ ክልቲአን ሃገራት ብ20 ነሓሰ ኣብ ዘካየድዎ ናይ ቴሌፎን ዝርርብ እዩ ሚኒስትራት ዋንጊዩን ሁሴን አሚር ዓብዱላህያን ኣብ ዝርርቦም ሃገራቶም በይናዊ እገዳታት ወተሃደራዊ መናወራታትን ዘይሕጋዊ ምትእትታዋትን ብሓባር ከም ዝቃወምዎ ኣረድዮም ህዝባዊት ሪፐብሊክ ቻይናን ኢራንን ኣብ ምውሓስ ዞባውን ዓለማውን ጸጥታ ክትሓጋገዛ ምዃንን እውን ኣብ ትርክብ ገሊጸን ሚኒስትራት ጉዳያት ወጻኢ ክልቲአን ሃገራት ንሕቶ ምጽምባር ኢራን ናብ ውድብ ብሪክስ ኣመልኪቶም ከም ተዘራረቡውን ተገሊጹ ኢራን ናብቲ ንህዝባዊ ሪፐብሊክ ቻይና ብራዚል ህንዲ ሩስያን ደቡብ ኣፍሪካን ዝሓቆፉ ውድብ ንምጽምባር ወጋዕ ሕቶ ኣቕሪባ ምህላዋ ይፍለጥ ህዝባዊት ሪፐብሊክ ቻይናን ኢራንን ኣቐዲመን ዝኸተሞ ኩሉ መድያዊ ስምምዓት ንምትግባር ይሰርሓ ምህላውን እውን ኣፍሊጠን ኣለዋ መራሕቲ ክልቲአን ሃገራት ኣብ ዝሓለፈ ወርሒ ለካቲት ኣብ ከተማ ቤይጂን ኣብ ዘካየድዎ ርክብ ሓያሎ ስምምዓት ከም ተፈራረሙ ይዝከር መንግስቲ ግሪክ ከተማ ኣቴነስ ኣብ ዝርከቦ ሰፊሕ ደቡብ ክፋልታ ሃገር ዝለዓለ መጠንቀቕታ ሓደጋ ባርዕ መሮር ኣዊጁ መንግስቲ ግሪክ ነዚ ስጉምቲ ዝወሰደ ኣብቲ ክፋልታ ሃገር ተኸሲቱ ዘሎ ልዕሊ 40 ዲግሪ ሴንቲግሬድ ዝተዓቀነ ማዕበል ኣዋዕን ብርቱዕ ደረቕ ንፋስን ብዝጠንቁ ኣብ ምዛም ዝሓለፈ ሰሙን ዝተበገሰ ሓያሎ ሓደጋታት ባርዕ መሮር ካብ ቁፅፅር ወጻኢ ብምዃን ናብ ሰፊሕ ከባቢታት ከም ዝለሓመ ኣብ ዝቃልሓሉ ዘሎ እዩ እቲ ሓደጋ ብዝፈጠሮ ስጋት ኣሽሓት ነበርቲ ወሰናስን ኣቴንስ ናብ ውሕስ ቦታ ክጉዕዙ ትእዛዝ ተመሓላሊፉ ምህላው ድማ ተገሊጹ ፈረንሳ ቆጵሮስን ሮማንያን ነቲ ባርዕ ኣብ ትሕቲ ቁፅፅር ንምውዓል ኣብ ዝካየድ ዘሎ ጽዑቕ ስራሓት ዝተሓጋገዙ ክኢላታትን ንዋትን መልኣኽን ድማ ተሓቢሩ ኣብ ዝተፈላለዩ ሃገራት ኤውሮጳ ተኸሲቱ ዘሎ ማዕበል ኣዋዒ ሓደጋታት ባርዕ መሮር ከየለዓዕል ስጋት ከም ዘሎ ጸብጻባት ሜትሮሎጂ የመልክቱ ህዝባዊት ሪፐብሊክ ቻይና ብ21 ነሓሰ ኣብ መጽናዕታዊ መዳይ እትነጥፍ ሳተላይት ብዓወት ወንጪፋ እዛ ሓዳስ ሳተላይት ኣብ ጸጋታት ምድሪ ውጥን ከተማታትን ምግታእ ባህርያዊ ሓደጋታትን ዘተኮረ መጽናዕትታት ከተካይድ ምዃና ማእከል ምርምር ጠፈር ቻይና ሓቢሩ ኣብ ጽላት ጠፈር ብተዛማዲ እወታዊ ጎስጋስ ተመዝግብ ዘላ ህዝባዊት ሪፐብሊክ ቻይና ኣብ መጽናዕታዊ መዳይ ዝነጥፋ ልዕሊ 480 ሳተላይታት ብዓወት ከም ዝወንጨፈት እዮም ጸብጻባት ዘረዱ ኣቐዲማ ናብቲ ብድነ ዝተሸፈነ ክፋል ወርሒ መንኮርኮር ዝለኣኸት ህዝባዊት ሪፐብሊክ ቻይና ኣብ 2030ታት ንጽላት ጠፈር ክትዕብልሎ ወጢና ከም ዘላ እዩ እትሕብር ብሓደጋ ህበብላዊ ማዕበል ተጠቂዑ ኣብ ዘሎ ደቡባዊ ሸነኽ ክፍለ ሃገር ካሊፎርኒያ 5.2 ሬክተር ምንቅጥቃጥ ምድሪ ተኸሲቱ ብሰንኪቲ ብ21 ነሓሰ ዘጋጠመ ምንቅጥቃጥ መጠናዊ ነዋታዊ ዕንወት ከም ዝወረደን ነቲ ብህበብላዊ ማዕበል ዝተፈጥረ ጸገማት መሊሱ ከም ዘጋደዶን ተገሊጹ ተወሳኺ ምንቅጥቃጥ ምድሪ ክኽሰት ከም ዝኽእል ዝኣመቱ ኪላታት ስነ ምድሪ ኣሜሪካ ነበርቲ ክጥንቀቑ ተሓሳሲቦም ኣለዉ ኣብዚ እዋን እዚ ኣብ ሰፊሕ ክፋል ካሊፎርኒያ ሓደጋታት ባርዕ መሮር ተኸሲቱ ከም ዘሎ እውን ዝፍለጥ እዩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ፕሬዚደንት ኢሳያስ ኣብ ዋዕላ መራሕቲ ብሪክስን መሻርክቲ ሃገራትን ንምስታፍ ናብ ሪፐብሊክ ደቡብ ኣፍሪካ ጌሹ
ቤት ትምህርቲ ዋርሳይ ካሎሳዋ ናይ ዓመተ ትምህርቲ 2023-2024 ስሩዕ አካዳሚያዊ ትምህርቲ ጀሚራ አዛዝ ፖሊስ ዞባ ደቡብ ንነበርትን ሰራሕተኛታት መንግስትን ዞባ መንደፈራ ሰሚናር አካይዱ መንግስት ሶማሊያ ቲክቶክን ቴሌግራምን ዝርከበን ሓያሎ ትካላት ማሕበራዊ መራኸቢታት አጊዱ ጃፓን ብኒውክሌሳዊ ጸርጊ ዝተበከለ ማያት ካብ ዝመጽ 24 ናሕሰን ናብ ባሕሪ ናይ ምጽንበሩ ስጉምቲ ከም ዝውሰድ ኣፍሊጣ ኔቶ ኣብ ልዕሊ ቤላሩስ ክወስዶ ንዝኽእል ወተሃደራዊ ስጉምቲ ኢዳ ጣሚራ ከም ዘይትዕዘቦ ሩስያ ኣጠንቂቓ ዝኸበርኩም ተኸታተልቲ ዜና ተፈጺሙ ምስተረፉ መደባትና ሰላም